أعراب اتمريتاب كل تيم مقال مستبهلة بعند رؤسوي تقبلوا أيهوداوين أبقد معينهم كصفحافحون حيل كدلون رأي دما أم عديهم كان معزاب حليفهم زوصلوا سقمتي نبر يهودي زبل سم مستند صلون صل انت تحيزو كقاوح جمر أيهود هجرن ممسرات أزي بزح قالسن مسناخلن حليفهم انت هنا جن نتحمس حمسة زنبر هجرن ممسرات عدل فنتي صن بموسى إذا حج زلا عرموشش إسرائيل كونتي كجبرو كيلو مالو أبتو أنتي جزايتنا يتكوابي عباي بريطانيا بشحن جعتن 210 فلسطينيين نعربنا أيهودنا بكل تخت مقلوم دبالفور ديكلاريشنز بلو علان كدت إتعلامة نا أيهود كسفحفحو بايتا زفتر مبقسن نقبتا مريت منفحوخن زخون إشتي مريت نمهاب زعلمي عرب دمازيوم تقطعو إذا زمن كاليو دما أمونغو أيهودنا عربن كبير قجت تخست بشحن جعتن 240 دما حورات هاجرات نتججت نمزحلن نتناي مأكلاي مبراق مريت ناي من مقال سنة سرعات نمشيم قالن حد شو علن أمامن بمنداف نتقداي كابتات تقول سوز نبرت عباي بريطانيا بوقع تقبيلو أبطاولا هرودو زي عرب بخبيز نتصقو وساني إسرائيلاوين بتصقا تقبيلهم أبشاد شيتو ورحينا شحن جعتن 240 شومونتن علت 14 إسرائيل تبهال نتسان الأولاويتن هاجر مسرود أبالنا يودو بحبرات هاجرات زخونا دما حدا بحدا كم هاجرا فلتو هوا إزي نتدحيروز معبلة قدامي كوينات أمنغو إسرائيلنا عربن ولد عرب نزا إسرائيل سمسرتت له معلتي قالنا واحد من بال عمتاوي يصوع عواني يخونوا إسرائيل حدا لها كم هاجر كتجمر كلا بمنصور دما سقاي مكران فلسطين أهدو يجمر أبي سعيد استبهل صحفي إسرائيل كم هاجر كابت مسرت استفتر خوينات لعلي شوعات 250 شح فلسطينيين بيت نبرتهم عنيو تمازابيلو من بزي مسألة لخمس صرفون يقلت إنهم بار إسرائيل ما أكلين مبرأ داقم كم هاجر كابت مسرت لعلي 76 عامتات حليفوا له تنفاس زيهب لعلي 76 عامتات نايدا ماون بوليتيكاون قجت نزم عسيبك عامة زي بلو قجت أما تاتون معبالتاتون بدقيق زكافلوكم حوهم روبيلي مسايت انحو وساني قصري 280 حدا أمودأتا شحن جعتن 240 شوعتن ودو حبرات هاجرات أبزقانو عقوباء فلسطين ما بكلتا نقلكا فرقانا أعراب فرقا دمانا أيهود مهاب زبل حساب بتا كاب شحن جعتن 210 شوعتن جميران تكبابي بموزيت النتم محادروز نبرت عباي بريطانيا تنس حساب قرب ودو بحبرات هاجرات دما نزا حساب أقرقرن قجتن كزحلي خقلي بمبال بقصبة تقبلو وساني قصري 280 حدا أبال هاجرات دمتن بمهاب دما ناب طاولا ورد 33 هاجرات كابتن أبتو قوباء استساتفا دمانة وساني يتقبلوا بشنخ كلتين أمريكا حبرات منقصات أمريكا برازيل كندا كوستاريكا كاب أوروبا دما فرنسا سوفيت حبرت سويدن نيزرلاند أيسلاندن كاب أفريقيا دما لايبريان دوب أفريقان أستراليا كاب إسيا دما فلبينز زركب أن تحساب كدقفو انكالوا 13 هاجرات دما أفغانستان كيوبا جمسي غريخ هندي إيران عراق ليبانوسن باكستان سعود عرب سوريان تركن يمن زركب عندما تقاوموا نسمع أرجنتينا تشيلي تشاينا كولومبيا السالفادور إثيوبيا هندوراس مكسيكو بريطانيا بعلا كي ترف يوغوسلافيا زركب عندما دمصن كم هبط قطبه إذن أيهوداويانا فقود هاجرات كاب زوردوم زنبره ጨፍጫፍን ጽንተትን ምዝሕካ ብምውጻእ ናቶም ዝብሎ ሃገር ብምስራት ድሕነቶም ምን ህላውነቶም ምውሓስ ዝብል ኣምር ባህግን ድሌትን ናይተን ናይ ሸው ሓያላን ዝነበረ ሃገራት ምዃኑ ክዝንጋዕ ዘይብሉ ሓቂ ቅትለትን ግፍዕን ኣይሁዳውያን ኣብ ኤውሮጳን ካልኦት ሃገራትን ኣመና ምስዓረረ ይምበኣር ናይ ጤናውነት ምንቅስቓስ ተጽዕኖ ክፈጥር ዝጀመረ ኣብዚ እዋን ኣይሁድ ብጥርኑፍ ተኣኪቦም ኣብ ከም በዓል ዩጋንዳ ዝኣመሰለ ሃገራት ንኽነብሩን ሓሳብ ከም ዘቐረበሎም ይፍለጥ ንሶም ግን ነታ ናይ ጥንቲ ርስቲ ቦታቶምና ብሓጎታቶም ዝኾነት ቅድስቲ መሬት እስራኤል እንተዘይኮይኑ ዘበት ብምባል አንቀጹ ካብ ዝተፈላለዩ ማዕዝናት ዓለም ተጠርኒፎም ናብ ማእከላይ ምብራቕ ዝምለሱ ቁጽራዊ ኣይሁዳውያን ድማ ክውስኽ ጀመረ እዛ ኣይሁዳውያን ናብ ኣርባዕቲ ማዕዝን ምስተበተኑ ብዓረብ ዝተገበተን ዝተወረረን መሬት ይምበኣር እስራኤላውያን ትንፋስናን ታሪኽናን ክብርናን ህላዌናን ዝብልዎ ብዓረብ ከዓ ዝተቐደሰ ስፍራ እዩ
نزم عارن صبان زفلفل زبلو درق مريت مأكلاي مبراق بزلو عميق هيمونتاون بوليتيكاونا قداسنت أمونغو فلسطيماويننا يهودن طراي زيكونه بحفشا مأكلاي مبراق دما كأن مشرطتي دماو كينات كويني يقصلالو إذا كبابي عباي بريطانيا بموجزيتነት ኣብቶም ማሕደረሉ ዝነበረት እዋን ከይተረፈውን ኣይሁድ ዓረብ ዋን ዝቦታ ይስሓው መንባሮም ይግለጽ እዩ። ኣብ 1917 ሚኒስትር ወፃኢ ጉዳያት ዓባይ ብሪጣንያ ዝነበረ ሰር ኣርተር ባልፎር ናብ ሊዮኔል ወልተር ሮዝቻይልድ ዝተባህለ ኣይሁዳዊ ከበርቲ ኣብ ጻሕፎ መዘክር ንኣይሁዳውያን ሃገር ክምስርቱ ዝኽእሉሉ መሬት ሃገሩ ዓባይ ብሪጣንያ ኣብ ማእከላይ ምብራቕ ከተዳልወሉ ምዃና ዝሕብር ጽሑፍ ጸሓፈሉ። በዚ ኣዝዩ ምስጢራዊ መልእኽቲ ድማ ተኣዋጅ ናይ ባልፎርድ ኣዋጅ ተባሂሉ ክጽዋዕ ዝኽኣለ ብሪጣንያ ዝፈሓሰቶ መዓልቱ ሓሊ ዝፍንጀር ማለት ታይም ቦምብ ከም ዝነበረ እዮም ክኢላ ፖለቲካ ዝምድሩ። እዚ ናይ ባልፎርድ ኣዋጅ መሬት ፍልስጤማውያን መንዚዕካ ንኣይሁድ ገጸ በረከት ከም ዝተዋህበ ዝገልጹ ወገናት እውን ኣይተሰኣኑ። በዚ ኣዋጅ እስራኤል ሃገር ክትከውን ከላ ፍልስጤም ድማ ተበታቲኻ ዜጋታታ ኣደዳ ሞትን ሰቓይን ክኾኑ ዝእውጅ ኣዋጅ ምንባሩ እዚ ሕጂ ዘላቶ ሃዋህው ህያው ምስክር እዩ። ብዙሓት እዚ ናይ ባልፎርድ ኣዋጅ እምነ ኩርናዕ ወይ መሰረት ናይ እስራኤል እናበሉ ይጽውዕዎ እዮም። ሽሑካ ውድብ ሕብራት ሃገራት የጽድቆ እምበር ማእከላይ ምብራቕ ኣብ ክልተ ምግማዕ ዝብል ኣምር በዚ ናይ ባልፎርድ ኣዋጅ ከም ዝተበገሰ ክዝንጋዕ የብሉን። እዚ ከምዚ ኢሉ እንከሎ ድማ ኣብቲ ኣዋጅ መምለስ እግሪ ዓረብ ዝኸውን ሃገር ክምስረት ምዃኑ ዝሕብር ጽሑፍን ሰፊሩ ከም ዝነበረ ክዝንጋዕ የብሉን። ይኹን ደኣ እምበር ሃገራት ዓረብ ነዚ ሓሳብ ተቐቢለን ፍልስጤማዊት ሃገር ንምምስራት ኢደ ኢድካ ዘይምባለን ሕንቅል ሕንቅሊተይ ኮይኑ ተሪፉሉ። ኣብቲ ሽዑ እዋን ኣብ ፍልስጤም ካብ ዝነበሩ ጠቕላላ ህዝቢ 900 ተኸተልቲ እምነት ምስልምና ናይ ኣይሁድ ሃገር ክምስረት የብሉን ብምባል ኣቲሮም ይቃወሙ ከም ዝነበሩ ሰነዳት ይሕብሩ። ኣቲሮም ይቃወሙ ጥራይ ዘይኮኑ መሬት ኣብ ክልተ ምምቃል ማለት ግዛኣት ዓረባውያን ጨላሊፍካ ከም መጥፋእውን እዮም ዝሓስብዎ ነይሮም። ኣይሁድ ግን ንእሽተይ ክሳድ መእተዊት ቀዳዲ ይደልዩ ስለ ዝነበሩ ብሓጎስ ከበሮ ክድስቑ እዮም ተረኣዩ። ኣዕራብ ዓባይ ብሪጣንያ ይቕረ ዘይበሃሎ በደል ከም ዝፈጸመት እዮም ዝኣምኑ። እዚ ወራር ኮነ ኢልካ ዘርአ ናይ መጥፎ ኣጀንዳ ብምባል ንብሪጣንያ ንዓመታት ክቃወምዋ ጸኒሖም እዮም። ሕቡራት ሃገራት ነቲ ናይ ብሪጣንያ ናይ ባልፎርድ ኣዋጅ ከም መፍትሒ እኳ እንተጽድቑ ሃገራት ዓረብ መሬት ፍልስጤም ርስቲ ኣይሁዳውያን ብምባል ምስ ብሪጣንያ ንዝወገነት ፈረንሳውን ካብኡ ብዘይሰንፍ ቅርሕንቲ ይሕዲሮም እዮም። ቅድሚ ኣዋጅ ናይ ባልፎርድ ዡል ካምፖስ ዝተባህለ ፈረንሳዊ ዲፕሎማት ኣብ 1917 ናብ ሓደ ፖላንዳዊ ናይ ጽዮናውነት ሰዓቢ ኣብ ጸሓፎ ደብዳቤ ሃገሩ ኣብ ማእከላይ ምብራቕ ኣይሁዳውያን ሃገር ክምስርቱ ተቃውሞ ከም ዘይብሉ ኣፍሊጥዎ ከም ዝነበረ ይዝክር። እዚ ድሕሪ 2000 ዓመታት ናይ ስቃይን መከራን እዋን ኣይሁዳውያን ሃገር ክምስርቱ ግቡእን ፍትሓውን ከም ዝኾነ ድማ ወሲኹ ይገልጽ። በቲ ሓደ ወገን ድማ ኣይሁድ ነቲ ቀዲሞም ዝፈለጥዎ ሃገር ናይ ምምስራት ዝብል ኣምር ቅድሚ ምድላዋት ከም ዝገበሩ እዮም ዓረባውያን ዝገልጹ። ብሪጣንያውያን ድማ ሰላሒሎም ንመሬት ፍልስጤም ከኣትዉ ንኣይሁድ ከም ዝተሓባበርዎም ናይ ኣደባባይ ምስጢር ይውስኹ። ከስፋሕፍሑን ወታደራዊ ዓቕሞም ከጣጥሑን ከለውን ኢዶም ኣጣሚሮም ካብ ምዕዛብ ሓሊፎም ዝገብርዎ ጠቋይ ነበረ። መንግስታዊ መዋቕርን ንድፍን ጌና መሬት ክሓዙ ዘጣለልዎ ጉዳዩ ድማ ይብሉ። ብሪጣንያውያን ሰራዊት ነቲ መሬት ገዲፎም ክወፁ ከለዉ ድማ ኣይሁድ ንፍልስጤማውያን ደፊኦም ነቲ ቦታ ብምሓዝ ተደላደሉ። እዚ ድማ ቅድሚ ነቲ ቦታ ምግዳፎም ብውሽጢ ኣደላዲሎሞም ከም ዝነበሩ እዮም ዝምግቱ። ኣውኒ ዓብዱልሓዲ ዝተባህለ ጸሓፊ ባልፎርድ ነቲ ውሳኔ ንኽነድፍ ዋላ ሓንቲ ሕጋዊ ስልጣን ከም ዘይነበሮ ይገልጽ። መሬት ፍልስጤም ብዝኾነ ተኣምር ንዘይምልከቶም ኣይሁድ ብዓመፅ ከም ዝተዋህበ ድማ ወሲኹ ይገልጽ። ጽዮናውነት ናይ ፍልስጤም መሬት ጎዛዝዩ ዝዕድል ኢልካ ንምዝራብ ንዓረብ ዘቐድሞም የለን። ብፍላይ ኣብ 1920ታት ኣብ ዝሕተም ዝነበረ ጋዜጣታቶም ጽዮናውነት መሬት ፍልስጤም ዝግብእ ተኣምር እዩ ዝብል ጽሑፍ ክልጥፉ ይውዕሉ ከም ዝነበሩ ይዝንቱ። ኣብ 1920 ፍልስጤማውያን ኣብ ሃይፋ ኣብ ዘካይድዎ ሳልሳይ ጉባኤ ነቲ ናይ ባልፎርድ ሓሳብ ወጊዞሞ ነይሮም። ኣብ ናይ ቀደም ሶቪየት ሕብረት ናይ ሎሚ ቤላሩስ ዝተወልደ ናይ ስነ ፍጥረት ሊቅን ናይ ጽዮናውነት መራሕን ቼሚ ኢዝራኤል ዊዝማን ንኣሜሪካውያን ብሪጣንያውያንን ኣብ ምእማን ላዕለዋይ ኢድ ከም ዝተጻወተን ቅድሚ ዝኣገረ ኣሜሪካን እስራኤል ከም ሃገር ኣፍልጦ ክትህብ ዝኣመነን ምዃኑ እውን ይዝንተወሉ። እዚ ድሒሩ ናይ እስራኤል ፕሬዚደንት ክኸውን ዝበቕዐ ዊዝማን ኣብ 1922 ካብ ናይ ሽዑ ቀዳማይ ሚኒስትር ዓባይ ብሪጣንያ ዴቪድ ሊዮን ጆርጅ ንሚኒስትሪ ወፃኢ ጉዳያት ኣልተር ባልፎርድን ሃገር ክምስርትሉ ዝኽእሉ ንእሽተይ መሬት ሓቲቱ ከም ዝነበረ ይፍለጥ። ብሪጣንያውያን ብወገኖም ቅድሚ ንኣይሁድ መሬት ምሃቦም ንፍልስጤማውያንን ፈረንሳውያንን በብእዋኑ ዝተፈላለየ መብፅዓ ይኣትውሎም ከም ዝነበሩ ዝገልጽ ብዙሕ ሰነዳት ምህላውን ይግለጽ እዩ። ድሕሪ ቀዳማይ ኩናት ዓለም ምዝዛሙ ካብቲ ኣብቲ ኩናት ተሳዒራ ዝወፀት ቱርኪ ተቐቢሎም ንማእከላይ ምብራቕ ብሞግዚትነት ከም መሓድርዋ ክትህቦም ምዃና
ቃልኣትዮም ሎም ከም ዝነበሩን ድልዱል መርትዖ የቕርቡ ነቲ ከባቢ ዘመሓድሩ ዝነበሩ ኣሚሩን ነዚ ሓሳብ ምራጎድን መርትዖን ሑሴን ቢን አልሐሽሚ ካብ ምዕራባዊ ሸነኽ ስዑድ ዓረብ ክሳብ ፍልስጤም ዘመሓድር ዝነበረ ሓያል መራሒ ከም ዝነበረ ኣብ ታሪክ ሰፊሩ ዘሎ ሓቂ እዩ እዚ ኣሚር ምስ ብሪጣናውያን ኣብ ዝፀሓፎ ዝነበረ ደብዳቤ ከም ዝሕብሮ ኦቶማናውያን ተሳዒሮም ምስ ወፁ ጠቕሊሎም ነዚ መሬት ዓረብ ከም መሓድሮ ምዃኑ መብፃዕቲ ኣትሎም ነይሩ እዩ እዚ ድማ ቱርካውያን ተሳዒሮም ንኽወፁ ዓብ እጃም ከም ዝነበሮም ይግለጽ ብፍላይ ኣብቲ ምስ ኣብ ግብፂ ዝነበረ ወኪል ዲፕሎማት ናይ ብሪጣንያ ሌትናል ጀነራል ሰር ሄንሪ ዝተፀሓፎ 10 ደብዳቤ ድማ ነዚ ኩሉ ሕንፍሽፍሽ ዘጋደደ ቃል ኪዳን ሰፊሩ ይርከብ ብሪጣንያን ፈረንሳን ኣብ 1916 ብሳይከስ ፒኮት ኣብ ዝፅዋዕ ዝኸተሞ ምስጢራዊ ስምምዕ ነቲ ናይ ቱርኪ ኦቶማን ኢምፓየር ንምውዳቕ ዝዓለመ ምንባሩ ይፍለጥ እዚ ዝበዝሐ ክፋል ፍልስጤም ኣብ ትሕቲ ምሕደራ ሕቡራት ሃገራት ክጸንሕ ዝተረፈ ድማ ኣብ ትሕቲኦም ኮይኑ መቓቒልካ ንምዕደል ክጥዕሞም ዝተሰርሐ ውዲት እዩ ኣይሁድ ን2,000 ዓመታት ፋሒሎም መከርኦም ጸጊቦም እዮም ሃገር ኣልቦ እናተባህሉ እውን ከም ሕሱም ተቐቲሎም እዮም እዚ እናኾነ ኣብ ዝኽድወን ሃገራት ኣብ ኢኮኖሚ ንግዲ ኢንዱስትሪ ኢደ ጥበብ ባንክ ትምህርትን ህንፃን ዝተፈላለዩ ዓውድታትን ዕውታት ላዕለዋይ ኢድ ዘለዎም ክነሶም ኣይሁድ ዝብል ሽም ግን ተነጽሎን ገለልትነትን ጥራይ ይስዒብሉ ኣብ ገለገለ ሃገራት ካብ ሕሱም ጽል ኣይሁዳውያን ዝተበገሰ ናብ ፖለቲካዊ ጎንፂ ከይተረፈ ማዕቢል እዩ ብፍላይ ኣብ 20 ክፍለ ዘመን ኣብተን ፋሽስታዊ ስርዓት ዘማዕበለ ሃገራት ምንጭ ኩሉ ሽግራት ኣይሁዳውያን እዮም ዝብል ስነ ሓሳብ ክስፋሕፍሕ ጀመረ ኢኮኖሚ ባይታ ክዘብጥ ኣይሁድ ውግእ እንተተላዒሉ ኣይሁድ ኮታስ መንቀል ዝኾነ ሕማቕ ኣይሁድ እናተባህለ ኣብ ካልኣይ ኩናት ዓለም ፀረ ኣይሁድ ምልዓል ማዕበለ ብፍላይ ናይ ናዚ ጀርመናውያን ከም ሕሱም ይህሊቆም ናይ ናዚ ጀርመናውያን ኣብ ሃገሮም ጥራይ ዘይኮነ ኣብተን ኣብ ትሕቲ ግዝኣቶም ዝነበረ ሃገራት ከይተረፈ ኣይሁዳውያን እናገፈፉ ኣደዳ ስቃይን መከራን ብምግባር ክትገልጾ ዘጸግም ጨፍጫፍን ህልቂትን ኣውሪዶም ብሎም እቲ ኣብ ቁልዕነቱ ገዳም ሓደር ዝነበረ ናይቲ እዋን መራሒ ናዚ ኣዶልፍ ሂትለር ሃብታማት ኣይሁዳውያን ነጋዶ ክርኢ እንከሎ እዚኦም እዮም ሃብቲ ሃገር ገቢቶም ድኽነት ፈሪዶምና ዘለዉ እናበለ ኣስናኑ ይሕርቅም ከም ዝነበረ ሰነዳት ታሪክ ይወቱ ይገልጹ እዚ ኣብ 1889 ኣብ ኦስትሪያ ዝተወልደ ኣዶልፍ ሂትለር ሕሰምን መከራን ውልድ ምስ በልያ ተቐቢላቱ እቲ ግዝኡ ናይ መስተ ዝነበረ ኣቡ ኣብ ዝረኽቦ ይቕጥቅጦ ከም ዝነበረ እውን ይፍለጥ እዚ ኣብ 1904 ኣብሪል ስኹር ዝበሃል ናይ ስታየር ድሕሪ ምምሃሩ ተቐበሎ ዩኒቨርሲቲ ዝሰኣነ ሂትለር ሓያልን ብርትዕትን ጀርመን ንምፍጣር ዝብል ስነ ሓሳብ ናይ ወትሩ ሕልሙ ከም ዝነበረ ይፍለጥ ስልጣን ድሕሪ ምጭባጡ እተን ሓደ ዓይነት ባህልን ቋንቋን ዘለዎን ሃገራት ኦስትሪያን ጀርመንን ክልተ ሃገር ኮይነን ክነብራ ዘይወሓጠሉ ዝነበረ ሂትለር ነታ ብኹናት ተጨላሊፋ ዝነበረ ጀርመን ብምስፋሕ ሓያልን ርእሲ ኩለን ሃገራት ኤውሮጳ ንምግባርን ቆሪጹ ተላዕለ ግና ሓደ ናይ ቀዳምነቱ ኣጀንዳ ነበሮ ኣይሁድ ጠቕሊልካ ካብ ገጽ መሬት ምጥፋእ እስላም ሓዊስካ ብዙሓት እምነታት ይጽየን እኳ እንተነበረ ኣይከም ኣይሁድን ግን ሂትለር ናይ ህልቂት መኻዝኞታት ብምስራሕ ከይተረፈ ኣይሁድ ንምጽናት ተዓጥቀ ኣይሂ ጠያይቲ ኣዝኒቢው ምውዳእ ምስ ኣበይዎ መርዛም ጋዛት ብምጥቃም ፈቐዱ ኣስታት 6 ሚልዮን ኣይሁድ ቀዘፈ እዚ ህልቂት ነቶም ኣብ ፈቐዱ ሃገራት ተበቲኖም ዝነበሩ ኣይሁዳውያን ካብ ዘለዎ ተኣኪቦም ሃገር ክምስርቱ ከም ዘለዎም ዝጀመሩ ኣጀንዳ ብብዙሓት ሃገራት ተቐባልነት ክህልዎ ዓቢ ተራ ተጻወተ ተቀንዲ መሓዛ ናይ ጀርመን ዝኾነት ናይ ሽዑ ናይ ሙሶሊኒ ኢጣልያ ውሳኔ 181 ኣብ ጣውላ ምስ ወረደ ዝኾነ ድምፂ ሃበት ኣብዚ እዋን ኣይሁድ ሃገር ንምስራት ደገፍ ብዙሓት ሃገራት ክረኽቡ በብ ዘለዎ ኣበርቲዖም ሰሪሖም ሓሳብ ልቦም ሰሚሩ ሃገር ምስ መስረቱ ግን ምስ ጎረባብቶም ሃገራት ዓረብ ብሰላም ናይ መንባር ስጉምታት ወሲዶም ዶ ዝብል ሕቶ ክለዓል ግድን ኣይሁድ ሃገር መስሪቶም ብምእዋጅ ዓለም ለኻዊ ተቐባልነት ንኽረኽቡ ተሸብሸብቲ ኣንጎት ኣብ ዝብሉ ዝነበሩ እዋን ብውሽጢ ሃገራት ዓረብ ተላፊኖም ኩናት ክገጥማ ይዳለዋ ነበረ እቲ ናይ ሽዑ ዋና ጸሓፊ ዓረብ ሊግ ዝነበረ ግብፃዊ ዲፕሎማት ኣዛም ፓሻ እስራኤላውያን ሃገር ከም ዝመስረቱ ዝኣወጁላ መዓልቲ መጀመርታ መዓልቲ ናይ ጥፍኣቶም ካብ ገጽ ምድሪ ምዃና ናይ መፈራርሒ መደረ ስምዐ ናይ እስራኤል መንግስቲ ምስ ተመስረተ ድማ ነቲ ብኣዕራብ ዝተኸፍተ ኩናት ንምክልኻል ዝተመዘዘ ላዕለዋይ በዓል ስልጣን እስራኤል ዩግኤል ያዲን ዓራብ ጠጂእንኦ ዘለዎ ወራር ኣቐዲሙ በፂሕዎ ከም ዝነበረ ይዝንቱ ናይ መጀመርያ ቀዳማይ ሚኒስትር እስራኤል ዴቪድ ቤንጎሬን ኣይሁዳዊት እስራኤል ካብ ዝመጻ ዘሎ መዓት ክትወጽእ ዘሎ ተኽእሎ 50-50 እዩ ብምባል ዳርጋ ማይ ሓዊሱ ነይሩ ይበሃል ካብ ዝፈርሑን ዳርጋ ይወፀን ክበሃል ይከኣል ኣዕራብ ፈኽረን ክገብራ ድሕር ከም ዘይብላ ነብሱ ነጊርዎ ምክንያቱ እስራኤል ከም ሃገር ብዕልም ዝተኣወጀ ድሕሪ ቁሩብ ሰዓታት ወዮ ዝፍክራ ዝነበረ ሃገራት ዓረብ ሊግ ሓንሳብን ሓዋርን ካብ ገጽ ምድሪ ኣይሁድ ንምጥፋእ 5 ሃገራት ሰራዊተን ናብ እስራኤል ኣገደማ ግብፂ ሶርያ ዮርዳኖስ
ሊባኖስን ዒራቅን ኣዝዮም ዝሰልጠኑ ሰራዊትን ሒዘን ከተታ እስራኤል ግን ሃገራዊ ፍቕርን ስምዒትን ዘንደዶም ብወግዕ ዘይሰልጠኑ ኣስታ 30,000 ሓይሊ ሰብ ሒዛ ምስ እምባ ክትራፀም ዓጠቐት ንኣብነት ብእንግሊዛዊ መኮንን ጆን ብሎው ዝምራሕ ዝነበረ ሰራዊት ዮርዳኖስ ኣዝዩ ዝሰልጠነን ዘመናውን ነይሩ እተን ዝተረፋ 4 ሃገራት ታንክታትን ሓይሊ ኣየርን ዘለዎ ምዕቡል ሰራዊት ሒዘን ናይ ኩናት ከበሮ ደሰቐ እታ ቅድሚ ዝኾነ ሃገር ንእስራኤል ከም ሃገር ክትቃወም ድጋፍ ዝሃበት ናይ ሃሪ ትሩማን ኣሜሪካ እኳ ንኽትሕግዝ ፈቃደኛ ኣይነበረትን ትሩማን ነቲ ኩናት ከዝሕል ብዝብል ናይ ኣፅዋር እገዳ ብኩለን ኣቐመጠ ግምጥል ኢላ ዓባይ ብሪጣንያ ድማ ነተን ናይ ዓረብ ሃገራት ኣፅዋር ክትቅርበልን ተሰማምዐት እቲ እግሪ ተኽሊ መንግስቲ እስራኤል በኣሜሪካን ብሪጣንያን ተስፋ ምስ ቆረፀ ገጹ ናብ ቼኮስሎቫኪያ ኣቕና ብዘይ ሕጋዊ መንገዲ ድማ ነቲ ምዕቡል ዘይነበረ ኣፅዋር ገዚኦም ናብቲ ናይ ሞትን ህይወትን ፍልሚያ ኣተው እቲ ብኩሉ መዳይ ሃገራት ዓረብ ፀብለሊለን ዝኣተው ኩናት ድማ ብዓወት እስራኤል ተዛዘመ 6377 ካብ ህዝባ ንዘጥፍአት እስራኤል ኣብቲ እዋን ካብ ጠቕላላ ብዝሕ ህዝባ 100 ይሽፍን ስለ ዝነበረ ዓብ ክሳራ እዩ ኣብ ንብረቱን ሰፍ ዘይብል ክሳራ ወረዶ እንተኾነ ግን በቲ ዝረኸቦ ዓወት 600 ካብቲ ናይ ዓረብ መሬት ናብ ሕሳሙ መእተው ካብቲ እስራኤል ክድምሰስ ዝነቐለ ሰራዊት ልፍንቲ ዓረብ ድማ ካብ 8 ክሳብ 15,000 ሰራዊት ተደምሰሰ ናይዚ ኩሉ መግደራ ተሓመልቲ ፍልስጤማውያን ድማ ካብቲ ዝተዋህቦም መሬት 22 ጥራይ ሒዞም ተረፉ እስራኤላውያን ካብ ኢየሩሳሌም ወፃኢ ኩሉ ናይ ፍልስጤማውያን ዝበሃል መሬት ኣብ ትሕቲ ቁፅፅሮም መእተው ሓደ ካብቲ ዘገርም ኩናት ድማ ካብ ቴል ኣቪቭ ንደቡብ ኣስታት 58 ኪሎ ሜትር ርሒቑ ናብ ሰሜን ጋዛ ቀረባ ዝኾነ ገያድ ማርዶኻይ ኣብ ዝበሃል ናይ ሕርሻ ዝተገብረ ኩናት እዩ ግብፂ ብወገን ጋዛ ካብ ዘሰለፈቱ 5,000 ሰራዊት ፍርቁ ናብ ኢየሩሳሌም ፍርቁ ድማ ናብ ቴል ኣቪቭ ገስገሰ እቶም ኣብዚ ከባቢ ናይ ሕርሻ ዝነበሩ እስራኤላውያን ድማ ቆልዓ ሰበይቲ ካብቲ ከባቢ ብምብርሓቕ ድፉዖም ሰሪሖም ተጸበዩ ኣብ ኢዶም ዝነበራ 37 ብረት ሓንቲ ፀረ ታንኪ ክልተ ንኣሽቱ ሞርታር ካብ ቴል ኣቪቭ ዝተላእኹ 20 ሰራዊት ደሚርካ 110 ሓረሶት ምስ ልዕሊ 2,000 ናብ ቴል ኣቪቭ ዝግስግስ ዝነበረ ምዕቡል ሰራዊት ግብፂ ተራፀቡ እዚ ነብሰ ቅትለት ክትብሎ ትደፍር ግጥም ምስቲ ብኸቢድ ብረትን ታንክታትን ብመሬት ብነፈርቲ ኩናት ድማ ብሰማይ ተሓጊዙ ዝወፈረ ሰራዊት ግብፂ ከተነጻጽሮን ከለኻ ምናልባት ናይ 5 ደቂቃ ኩናት እዩ ዝመስል እቲ ዘገርም ግን እዞም ቁንጣሮ እስራኤላውያን ኣብ ገያድ መርዶኻይ ን5 መዓልቲ ዕርዶም ኣጽኒዖም ተዋደቑ 300 ናይ ግብፂ ሰራዊት ድማ ሞቱ እዚ እናኾነ መሬት ዝተረረቶም እስራኤላውያን ኣብ 5 መዓልቶም ጸላም ተጎልቢቦም ድፉዖም ለቂቖም ወፁ እስራኤል ኣብ ዘን መዓልታት መሰረስሚ ዝተባህላ ክልተ ናይ ቼኮስሎቫኪያ ተዋጋእቲ ጀት ዓጠቐት እዘን ጀት እዚአን ድማ ግብፃውያን ቴል ኣቪቭ ንኸኣትው ዝዓገቱ ማእከላይ ምብራቕ ዋላ እውን ቅድሚ ኣዋጅ ናይ ባልፎር እንተኾነ እውን ደም ካብ ምፍሳስ ዓዲ ዘይወዓለ ዞባ ምዃኑ ታሪኽ ይነግረና ድሕሪ እዚ ናይ 1948 ኩናት እስራኤል ምስ ዓረብ ኣብ 1967 ኩናት ገጢመ ቀፂለን ድማ ኣብ 1973 ተፋሊመን ኣብ ኩሉ ኩናት እስራኤል ላዕለዋይ ኢድ ሒዛ ብምውፃእ ድማ እተን ከውደቓ ዘይከኣለ ሃገራት ዓረብ ገፀን መሊሰን ናይ ሰላም ባንዴራ ከወዛውዛ ተረኣያ ግብፂ ዮርዳኖስ ሞሮኮ ሱዳን ሕቡራት ኢማራት ዓረብ ስዑድ ዓረብ ባሕሬን ቀጠር ዑማንን ኩዌትን ሓዊስካ ምስ እስራኤል ባእሲ ምስ ጎቦ ተራፂምካ ምምላስ እዩ ዝበላ ክመስላ ዕርቅን ሰላምን ኣስፊነን ተፀዋዊረን ክኸዳ ካብ ዝጅምራ ሓያሎ እዋን ሓሊፉሉ ኢራን ዒራቅ የመን ሶርያን ሊባኖስን ዝኣመሰላ ድማ እዛ ምድሪ ንሓዲና ጥራይ ትፀውር ዝብላ ዘለዋ ክመስላ ወትሩ ኣብ ሕለፍያ ምስ ተፀምዳ ከም ኣይለን ኣለዋ እቲ ዝሕዝን ግን ናይዚ ኩሉ ዋጋ ዝኸፍሉ ዘለዉ ፍልስጤማውያን እዞም 15 ሚልዮን ዝበፅሑ ፍልስጤማውያን ብገዛእ መሬቶም ኣብ ስቅቕታን ሸቕረራን ምስ መዓልታዊ ህልቅት ዜጋታቶም ይነብሩሉ በቲ እስራኤላውያን ጭፍጭፉም በቲ ኸኣ ጎረባብቶም ዕቕባ ይኸልኦ ገለገለ ሃገራት እሞ ኸኣ ነቲ ዕረፍቲ ዘይብሉ ደማዊ ኩናት ናብ ረብሐአን ከውዕሎ ይረኣያ መራሕቲ ዘን ሃገራት ኣብ ጎኒ ፍልስጤም ኣለና ብዝብል ምስምስ ከም ናይ ስልጣን መናውሒ ከኒና ተጠቂሞም እዮም እቲ ዘገርም ድማ ካብዘን ኩለን ጎረባብቲና ባህልቲ ሃገራት ዓረብ ሓንቲ እኳ ትኹን ፍልስጤማዊ ስደተኛ ክትዕቁብ ፈቃደኛ ኣይኮነትን ስለዚ ድማ እዩ ስቃይ ፍልስጤማውያን መዓስ ከም ዘብቅዕ ክትግምቶ ዘጸግም ከምቲ እስራኤላውያን ናይ ሰብኣውነት መሰል ተጠቂሞም ሃገር መስሪቶም ብሰላም ዝነብሩ ዘለዉ ፍልስጤማውያን እውን ማዕረ መሰል ከም ዘለዎም ዝተረስዕ ይመስል ኣሎ እዚ ጎንፂ ክልቲአን ሃገራት መማቕርቲ ዜና ኮይኑ ክሳብ መዓስ ከም ዝቕፅል ዝፍለጥ ኣይኮነን መዓልታዊ ቆልዓ ሰበይቲ ከይተረፉ ብክልቲኡ ወገን ኣብ ዝረግፍሉ ዘለዉ እዋን ዓለም ኢዳ ጣሚራ ትዕዘብ ምህላዋ ፍትሒ ኣብ ዝደለይዋ ዝፅውዕዋ ኣብ ዘይደለይዋ ዝኽውልዋ ሓያላን ሃገራት ምህላዋን ምዝካር የድሊ
زخبركم تقاتلتنا إسرائيل كان مجمرتا كمين نبرت زبل بخافيلا زنتينا لكم كنكون تسفى نقبر نزا فيديو نحرفتي هما لايك مقبر يترسعونا بالكم بخال مدب كساب نراخب سسناي